ኣብታ ቦታ እቲኣ ግን ብዘይካ ክልተ ሚድያታት ዝኾነ ይኹን ሰብ ከይሕልፍ እዩ ተባሂሉ። ኣነ ምስዚ ጆሲ ዓርከይ ዝብልዎ ዘለዉ ብዙሕ ኣይሰማማዕን እየ። ካብ ዩቲዩባት ንላዕሊ ተፀዊዑ ክመፅእ ዝግባእ ኣብቲ ቦታ እቲ ሳፕላይ ዝውንን ሰብ ኣማኑኤል። ኩሉ መሰጅ ተሰዲድዎ እዩ፣ ተዓዲሙ እዩ። ቀደም ግን ከይተዓደመ እዩ ዝመፅእ ነይሩ ኣማኑኤል። ድሕሪ ኮሚኒቲና ቃልሲ ይካየድ ሃልዩ ኮይኑ፣ ኣነ ከይተዓደምኩ እየ ዝኸይድ። መን ሰጒግዎም? ስለምንታይ ተሰጒጉ? ክንድዚ ዝኣክል በደል እንድሕር ገይሮም ኣሽማቶም መንሽን ዘይትገብሩ እንታይ ፀገም ኣሎ? ንሕና ዝኸልከልናዮ ዋላ ሓደ ነገር የለን። ክንዲ ሓሳብ ውልቀ ሰብ ሰዓብቲ፣ ሕሉፍና ዘይምህሮም ግቡዛት ረሳዕቲ። ዓወት ናይ ጸጥታ እዩ፣ ኣብ ታሕቲ እዩ ዝኸውን። እዚኣ ተጋጊኻ፣ እዚኣ ተጋጊኻ፣ እዚኣ ተጋጊኻ ናይ ምባል ልምዲ ኣለና ንሕና። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ እውን ከምቲ ልሙድ ሓዱሽ ቪድዮ ሒዘልኩም መፅእ ኣለኹ ማለት እዩ። ክሳብ መወዳእታ መደብ ምሳይ ክትፀንሑ እንዳዓደምኩ፣ ሽንስ እዛ ናይ ሎሚ ዝበለፀት ሚዛናዊ ኮይንካ ትሰርሕ ኣለኻ፣ ፅቡቕ ቀፅሎ፣ ኤርትራዊ ሓውካ እየ ይብለኒ ኣሎ። ሻጉራይ መሸገር። ኣታ ሽምካ ከዓ ከስሕቕ፣ ኣታ እታ ግደፍ። ብጣዕሚ ቴንኪዩ፣ ብጣዕሚ ቴንኪዩ ብሮ ማለት እዩ። ፍሮም ኤርትሪያ ብጣዕሚ የቐንየለይ ክብለኩም ይደሊ። እዚ ናይ ሎማዓንቲ ቪድዮ ሒዘኩም ክሰግር እየ። ሰናይ ምክትታል ክኾነልኩም ድማ ይምነ። ሓደሽቲ ንዝኾንኩም ብምልእኹም ድማ ነዚ ቻነል እዚ ርእይቶታት ጽሒፍኩም ክትከዱ ይምሕጸነኩም ማለት እዩ። ዝገርም እዩ። ንኺድ እስከ። ንምንታይ ሰጒግኩምና ኢሉ ይኸስስ ኣሎ ንውፉይ ይብል ኣሎ። እዚ ኣብ ኤውሮጳ ዝተኻየደ፣ ብፍላይ ኣብ ዓዲ እንግሊዝ ውፉይ ኣብ ዝነበረሉ ኣኼባ፣ ዓቢ ኣኼባ ክሳብ ዝኾነ፣ ህዝባዊ ቃልሲ ክሳብ ዝኾነ፣ ብቐጥታ ናብ ኤርትራ ክሓልፍ ዝግብኦ ክሳብ ዝኾነ፣ ካብ ሚድያታት ንላዕሊ፣ ካብ ዩቲዩባት ንላዕሊ ተፀዊዑ ክመፅእ ዝግባእ ኣብቲ ቦታ እቲ ሳፕላይ ዝውንን ሰብ ኣማኑኤል። ቅድሚ 2 ወርሒ፣ 3 ወርሒ ጥራሕ እውን ኣይኮነን። ተመኩሮ ናይ ጋዜጠኝነት ይኹን ተመኩሮ ናይ ቃልሲ ይኹን ንክህብ እውን ቦታ ምድላው እውን ዕድላት ክወሃቦ ዝግባእ ሰብ እዩ ይብል። ክሳብ ኣነ ኣብኡ ከም ርእይቶ ንኸቐምጥ እንተ ደኣ ኮይነ፣ ኣብታ ቦታ እቲኣ ግን ብዘይካ ክልተ ሚድያታት ዝኾነ ይኹን ሰብ ከይሕልፍ እዩ ተባሂሉ። እዚኣ ከይሰምዓ እዩ ኣትዩ እቲ ናትና። መወዳእታ ክትቀድሕ ኣይፍቀደካን እዩ፣ ክልተ ሰባት፣ ክልተ ሚድያ ጥራሕ ተፈቒድዎ ምስ ተባሃለ፣ ኣይ ናብ ዲኤስቲቪ ክንሕልፍ ኢና ንዳሎ ዘለና ምስ በለ፣ ኖ ክትሕልፍ ኣይፍቀደካን እዩ ተባሂሉ ኮፍ ክብል ተገይሩ። ስለዚ ካብ ምቕዳሕ ተሰጒጉ ማለት እዩ። ስለዚ መን ሰጒግዎ? ስለምንታይ ተሰጒጉ? ደብዳቤ ፅሒፍና ክላሪፊኬሽን ከዓ ክንሓትት ከዓ ኣዳሊና ኣለና ምስ መገሻታት። እዚ ሕጂ ሓለፍቲ ነይሮሞ፣ ናይ ሜድያ ሓለፍቲ ናይ ዓዲ እንግሊዝ ኣለዉ። ንሳቶም ኣፍልጦ ንምንታይ ነይርዎም? ንምንታይ ንዖም ዘይሕተቱ? ማለት ነይርዎም ኣይነበሮም እኮ ብደብዳቤ ኢና ንሓቶም። ሕጂ ዓርኩም ስለምንታይ ኢኹም እዚ ከምዚ ተገይሩ ከሎ ሲ ክስቶን ክስቶን እዚ ገይሮም ከለዉ ንምንታይ ኢኹም ስቕ ኢልኩም? ኣሽማቶም ክትጠቕሶም ፀገም ኣለዎ። ነቶም ሰባት ሲ ክንድዚ ዝኣክል በደል እንድሕር ገይሮም ኣሽማቶም መንሽን ዘይትገብሩ እንታይ ፀገም ኣለዎ? እዚ ዘይንፃወሮ ብዙሕ ነገራት እንዲ ዘሎ ክንዛረበሉ ኢና። ኖ፣ ኖ፣ ኣሽማቶም ምጥቃስ ንምንታይ የሰክፈና? ኣሽማቶም ምጥቃስ እኮ ፅቡቅ እዩ። ኣብዚ ገዛ ኣብዚ ተመፂኻ ምዝራብ ኣብቲ ናትና ዝግለፅ ዝኾነ ኣብቲ ናትና ኣስማቶም ምገለፅኮ ነይረ። ኣየድልየንን ንዓይ ኣስማት ምግላፅ። ከም ንቡር ሲ ተቓላሳይ እየ ኢሉ ምስ ከደ፣ ናይ ጆሲ ሚድያ እውን ጀይ ስቱድዮ ማለት እዩ፣ ምስ ከደ ኣብኡ ከም ክቐርፅ ከም ዝተኸልከለ፣ ክቐርፅ ከም ዘየብሉ እዩ ተዘሪቡ። ወይ ከዓ ባዕሉ ዝገልፆ ዘሎ ማለት እዩ። ውፉይ እውን ኣብዚ ዝሃቦ መልሲ ኣሎ እዩ ማለት እዩ። ንኣማኑኤል ኣሰና ኣነ ፀዊዐ እየ፣ ንምንታይ ባዕሉ ከም ዘይመፀ ባዕሉ እዩ ከብራህርህ ዝኽእል ዝብል ዘረባ ኣለዎ። ከም ዝመስለኒ ጆሲ እውን ኣብዚ ቦታ እዚ እንተተረኺቡ ኣብ ናይ ሰልጠነ ሜድያ እንድሕር ደኣ ሓቢርና ክንዕልል ንኽእል ኢና ዝብል ኣመተ ኣልዒሉ መፂኡ፣ ጆሲ እውን ሓቀኛ ስለ ዝኾነ፣ ሕማቕ ገይሩ ሓደ ሰብ ኣይመፅን እዩ ናብ ዝኾነ ጉዳይ። ስለዚ ሓቀኛ ስለ ዝኾነ እዩ ናብ ከምዚ ዓይነት ከይዱ ዘሎ ማለት እዩ። ወይ ቪድዮ ክነሕልፍ ዶ ኢልኩም ሲ ፍቓድ ሓቲትኩም ዶ ብደረጃ መሪሕነት? ንመን መሪሕነት? ኣብ ኢንግላንድ። ናይ ዓዲ እንግሊዝ መሪሕነት? ኣበይ ዓዲ ተራእዩ ሜድያ ከይዱ ከምዚ ቦታ ቀዲሑ? ሜድያ እኮ ተዓዲሙ ዝመፅእ እኮ ኢለካ ኣንተ። እቲ ሰብ ገና ተዓዲምኩም ዶ? ከም ጀርሲ ዶ ይብለካ ኣሎ? ተዓዲምኩም ዶ? ኣይተዓደምናን። ኦኬ፣ ስለዚ ከይተዓደምኩም ባዕልኹም ኬድኩም ሕጂ ክንቀድሕ ኢልኩሞም ግን ኣቢሎም ማለት እዩ። ኣነ ምስዚ ጆሲ ዓርከይ ዝብልዎ ዘለዉ ብዙሕ ኣይሰማማዕን እየ። ሰብ፣ ኣነ ብሞያ መምህር እየ ኣብ ዓዲ። ሓደ ሰብ እውን ኣብ ዓዲ ጋዜጠኛ ነይሩ ክኸውን ይኽእል እዩ። ሓደ እውን ፕሮፌሰር ነይሩ ክኸውን ይኽእል። ሓደ እውን ዶክተር ነይሩ ክኸውን ይኽእል። ኣብ ቃልሲ ግን ኩላትና ተቓለስቲ ኢና። ድሕሪ ኮሚኒቲና ቃልሲ ይካየድ ሃልዩ ኮይኑ፣ ኣነ ከይተዓደምኩ እየ ዝኸይድ። ስፒከር እየ መብዛሕትኡ ግዜ ኣብዚ ዓዲ ማለት እየ። ኣብ ሰላማዊ ሰልፊ ይኹን ኣብ ኣኼባ ይኹን ስፒከር እየ። ግን ፍሉይ ዝበሃል ዕድመ ኣይርከብን። ዓደይ ሃገረይ ማለት እዩ። ንኣሰና ከዓ ከምቲ ንሚድያታት መሪሑ ልዕሊ 10 ዓመት ኣብቲ ዓዲ ኣይኮነን ዶ ክንድዚኦም መንእሰያት ተረኺቦም፣ ክንድዚ ህዝቢ ተረኺቡ ሲ ንበይኑ ብፀላእቲ ተኸቢቡ ከማን ክንደይ ቃልሲ ዘካየደ ሰብ እዩ። ንሳተላይት ሲ ናይ መጀመርታ ሰብ እዩ። ስለዚ ኣሕዋቱ፣ ደቁ፣ መቓልስቱ ከምዚ ኢሎም ተኣኪቦም ዋላ ካብ ኣፍ ደገ ክኣልይዎ እንተዝደልዩ ከማን ፈንጢሱ ክኣቱ ዝግብኦ ናቱ ሽሻይ እዩ። ኣማኑኤል ኣሰና ግን ኣይተዓደመን ዝብል ምዕዳመ የድልዮን እዩ ዝብል ዘሎ። ሓደ ኣብዚኦም ክልቲኦም እንታይ ኢሉ ዘሎ መሲልኩም? እታ ሓቅስ ከመይ ገይራ ትኸይድ ኣላ? ግድሚ ግድሚ ምኻድ ጀሚራ ማለት እዩ። እታ ሓቂ ከምኣ እያ ኮይና እምበር፣ እታ ሓቂ ሓንቲ እንድያ። ወይ ዓደምዎን ዘይዓደምዎ ከይዱ፣ ወይ ክኸድ ከሎ ንሱ ተይተዓደመ ወይ ድማ ኣድላየ ብዘይኮነ ኣኼባ ብካሊእ ልቢ ተረዲኡ ከይዱ ከልኪሎም ኣለዉ። እዚአን እየን ክኾና ዝኽእላ እኮ። ካብዚኣተን ሕጂ ኣርባዕተ ሓሙሽተ ሎጂክ ክወፃ ይኽእላን እየን። ከይዱ ዝተዓደመ፣ ንኣብነት ዝተዓደመ ኣይመፀን እዩ ኣማኑኤል ኣሰና እዩ ዝብል። ውፉይ ከዓ ክዛረብ ከሎ ጆሲ ከዓ እንታይ ይብል ኣሎ ማለት እዩ? ተይተዓደምና ንሕና ከይድና ነርና፣ ግን ንሕና ከዓ ከይንቐርፅ ተባሂልና ኣብ ዝኾነ ከይድና ከዓ እዩ። ነዚአን እውን መልሲ ኣይተዋህበን። ሕጂ እንታይ እዩ ዘረድአካ? ኣብ መንጎ ክልተኦም ስኢሉ ንእሽትለይ እንታይ እዩ ዝበሃል? ከምዚ ናይ ቆልዓ ዝመስል ተይተዓደምካ ዶ ዓዲምካ ዶ ገለገለ ዝበሃል ናይ ጉዳይ ገይሮሞ እቲ ጉዳይ ንእሽትለይ ክርስትና ወይ ከዓ ከም መርዓ ምሲሎሞ ማለት እዩ። ቃልሲ እንድሕር ኮይኑ ተዓደም ኣይተተዓደም ነገርካ ከም ነገርካ ሒዝካ ኢኻ ክትከይድ ነርካ ማለት እዩ። ሓቀኝነት ዘይብሉ እንድሕር ኮይኑ ግን ብከምዚ እንዳመኸነ ክተርፍ። ኣባል ጎስጓስን ሓበሬታን ክፍሊ ሚድያ ኣነ ኩሎም ከዓ እዚ ኣማኑኤል ኣይተዓደመን ዝበሎ ብድምፂ ይኹን ብኩሉ ነገር ኩሉ መሰጅ ተሰዲድዎ እዩ፣ ተዓዲሙ እዩ። ቀደም ግን ከይተዓደመ እዩ ዝመፅእ ነይሩ ኣማኑኤል። ዝኾነ ሰብ ከዓ ክፈልጦ ዘለዎ። እዚ ተሰጒጎም ዝበሃል ግን ቴሌፎኖም ገይሮም ሰብ ኣመሓላልፉ ነይሮም። ኣብ ደስ ዝበሎ ሰብ ኣመሓላልፍ ነይሩ። ንሕና ዝኸልከልናዮ ዋላ ሓደ ነገር የለን። ዝኸልከሉ ሰባት ተልዮም ንዓና እውን ኣድልዩና እዮም ሰልጠነ። ከምዚ ንመንግስቲ ዝሰርሕ ሚድያ ክኾን የብሉ። ሓደ ሚድያ ናይ ባዕሉ ዝኾነ ኣተሓሳስባን ናይቲ ሚድያ ሌጋሲ ካብ መጀመርትኡ ጀሚሩ እንድሕር ስም ኣለዎ ኮይኑ ንሽሙ፣ ክብሪ እንድሕር ኣለዎ ኮይኑ ንክብርታቱ ብዝያዳ ብኸመይ ክሰርሕ ከም ዝኽእል ብዕቱብ ኣብ ውሽጡ ተረዲኡ ሲ ቅርፂ ናይቲ ሚድያስ እዚስ ነዚ እዩ ዝመስል ተባሂሉ ክፍለጥ ብዝኽእል መልክዑ ክሰርሕ ዝግብኦ ሓቀ ምሽ? ዝገርም እዩ። ንኺድ እስከ። ኩሉ ሓድሽ መንገዲ እናፈጠረ ንዝኸይድ መንእሰይ ጌጋ የብልካን ክትብሎ ይትኽእል ኢኻ። ኣይንጋገን ኢና ኣይንብልና፣ ንሕና ሰባት ኢና፣ ንጋገ ኢና። ጌጋና ከዓ ንዝኾነ ሰብ ክረኣዮ ይኽእል እዩ። ኣብዚ ጌጋ እዚ ክእርም ደሊ ከዓ ቅቡላት ኢና። ካልእ ግን ናይ ሓሳብ ፀላኢኹም እየ ዝብል ግን ወላ ሓደ ተቐባልነት የብሉን። ምክንያቱ ገና ንሕና ሓሳብ ኣይሓዝናን ኢልና ደምዲምና ኢና። ተወሳኺ ግን እንታይ እዩ ኣብዚ ናይ ሕብረተሰብና እንታይ ኣሎ መሲልካ፣ ስለምንታይ ደቂስካ ኢሉ ምክሳስ ተጅምር ኣዝዩ ተመራፂ መዐወተና ከማ። ሰባት ብዙሓት ምስ ዓቕምታቶም ደቂሶም ኣለዉ። ተረዲኹም? ምስ ዓቕምታቶም ብዙሓት ደቀሱ ኣለዉ። ክሰርሕ ኣብ ጅምረሉ እዩ ሰብ ግን እንታይ ሽሙ ዝገብረካ። ክሰርሕ ኣብ ጅምረሉ ነቶም ዝሰርሑ እዚኣ ተጋጊኻ፣ እዚኣ ተጋጊኻ፣ እዚኣ ተጋጊኻ ናይ ምባል ልምዲ ኣለና ንሕና። ትኽክል እዩ። ዘይሰርሕ ተኮይኑ ኣብዚኣ ተጋጊኻ እዚኣ ኣይተጋገኻን ኢሉ ክዛረቦ ምንም ኣይትፀበ። ስለዚ እቲ ሓቂ ንሱ እዩ። እንድሕር ደኣ ክሰርሕ ኮይኑ እዩ እቲ ጌጋ እውን ዝፍጠር ማለት እዩ። ኣብ ስራሕ እዩ እምበር ጌጋ እንተይሰራሕካ ዝኾነ ጌጋ ክመፅእ ይኽእልን። እቲ ቀዳማይ ዝበልካዮ ግን ንሕና ሓሳብ ኣይሓዝናን ዘለና። ስነ ሓሳብ ዶስ ሓሳብ ኣይሓዝናን? ስነ ሓሳብ ማለት መልክዕ ናይ ሓደ ሓሳብ ማለት እዩ። ተረዲእካ ድዩ? ስን ማለት ቅርፂ፣ እንታይነት፣ መልክዑ፣ ባህርያቱ ማለት እዩ። ሓሳብ ማለት ግን ኣለዎ እዩ ኩሉ ሰብ። ሓሳብ ተዘይብልካ ኮይኑ እሞ ኣይትቃለስ፣ ኣይትወደብ፣ ብሓፂሩ ኣይትጠርነፍ። ንምንታይ እንተዘይትሓስብ ዶ ኸድካ ናብ ዝኾነ ቦታ? ስለዚ ብዙሕ ቃላት፣ ግድፈታት፣ ኣዘራርባታት ከምዚ በለካ ለኽዓካ ዝመስሉ ጉዳያት ኣብ ብርጌድ ንሓመዱ በዚ ተቐፂሎም ንብርጌድ ንሓመዱ 50 እዮም ክገብርዎ ዝኽእሉ ማለት እዩ። ስለዚ ብቃልሲ ብርጌድ ንሓመዱ መናእሰይ ክድግፍዎ እንተለውን ህቡብነቶም ኣብኡ ፅቡቕ እዩ ኢሎም ክስዕብዎ እንተለውን መስዋእቲ እንትኸፍልሉ እንተለውን ግዳይ ንምግባር ክኸውን የብሉን። ቅድም ቀዳድም ስነ ልቡና ባህሉ ዓዱ፣ ስነ ልቡና ሕብረተሰቡ፣ ሳይኮሎጂካል ሜክኣፕ ናይቲ ዝቃለስ ዘሎ ማሕበረሰብ እንታይ ይመስል፣ እንታይ እንተጌርካ እከለ እንታይ ይኹሪ፣ እንታይ እንተጌርካ ግን እከለ ዘይኩሪ ክትጥብር እውን ግዴታኻ እዩ ማለት እዩ። ኣነ ንዓኻ ክጥብር ደ ይቃለስ እየ ዘለኹ እምበር ይብለካ። መን ሒዝካ ትቃለስ? እሞ በይንኻ ዶ ትቃለስ ኢኻ? በይንኻ ኩዕሶ ትጫወት ሕጂ ክልተ እግሪ ኣለኒ ኢልካ ሕጂ ናብ ክልተ ኦም ኣይትወፅን ኢኻ እዩ ዝበሃል። ምሽ ከምኡ ይልክዕ እዩ። እቶም ፈላለይቲ ጥሩፋት ኣኽረርቲ ዘይመፍረይቲ መኾምሳዕቲ ክንዲ ሓሳብ ውልቀ ሰብ ሰዓብቲ ሕሉፍና ዘይምህሮም ግቡዛት ረሳዕቲ ንሳቶም ይበሉ ሰበረ ኩዕንቲ ይበሉ እውን ድንሽ ዋላ ሽጉርቲ ዝርዝር ይውዓልዎም ንኹሎም ዘራእቲ ጥቕስ ይሕደርዎም ንኹሎም ኣትክልቲ። ከምኡ ዓይነት ኣጋጣጥማ እዩ። ብዝኾነ ግን ንፅልኢ ብፅልኢ እዩ ብሓፂሩ። ኩዕንቲ ይበሉ ዋላ ዝራእቲ ይበሉ ሽሞም ይፀውዕዎም እንተይኮነ፣ ቃልሲ ተቓላሳይ እንድሕር ኮይንካ፣ ንፉዕ ተቓላሳይ ክትከውን እንድሕር ደኣ ኣሊእካ ኮይኑ ክትገብሮ ዝግበአካ ነገር ሓንቲ እዩ። ንሱ ኸዓ ነቶም መቓልስትኻ ከይድካ ብይቅርታ ሓቲትካዮም ፅቡቕ ዝኾነ ለውጢ ኣምፂኻ ናብ ቃልሲ ተፀንቢርካ ክትቃለስ ምግባር ማለት እዩ። እዚ እንድሕር ደኣ ተዘይጌርካ ሓደ ቃልስኻ ብኣግባቡ ኣይከይድን። እቲ ካልኣይ ከዓ እቲ ዋና ሽግር ዓብዪ ፀገም ዝኸውን ንቃልስኻ ካልኦት ዕንቅፋት ክኾኑ ዝኽእሉ ሰባት ኣብ ምፍጣር ንምፍጣር ኢኻ ትሳተፍ ዘለኻ ማለት እዩ። ስለዚ ንክትቃለስ ተኮይንካ ድማ እቲ ቃልሲ ሓሳብ ሓንቲ እያ፣ እቲ ሓሳብ ትገብራ እሞ ድሓር ብዝተፈላለዩ ሓሳባት እንዳመፁ ነቲ ሓሳብ ንሳ ዝመስሉ ሓሳባት ኣይደንቲካል ይፅበ ብርጌድ ንሓመዱ። እቲ ብጣዕሚ ዘስሕቐካ ማለት እዩ። ኣይደንቲካል ሓሳብ ዝበሃል የለን። ክትፈልጥዎ ኣባላት ብርጌድ ንሓመዱ ዋላ ኩልኹም ሓደ ዓይነት ሓሳብ ዝበሃል የለን። ክልተ ሰባት ንባዕሉ ማለት ክልተ ማናቱ ንባዕሉ ኣይደንቲካል ትዊንስ ኣይደንቲካል ዝኾነ ኣተሓሳስባ ክህልዎም ኣይትፀበዩ። ጀነቲካል ሜክኣፕ ናይ ወዲ ሰብ በቃ ኮምፕሊትሊ ፍሪ ማለት ኮምፕሊትሊ ዲፍረንት እዩ። ፍሪሊ ከዓ ማለት እዩ ነንባዕሉ እዩ ተዋሂብዎ። ስለዚ ኣተሓሳስባ ክትጭፍልቕ ክትዓግት ገለ ተጀሚርካ ኣዝዩ ብጣዕሚ ከቢድ ዝበሃል ነገር እዩ። ዝገርም እዩ። ንኺድ እስከ። ዓወት እንታይ ክትገብሩ ኢኹም ኣብኡ ምሲኹም? ዓወት ናይ ጸጥታ እዩ። ኣብ ታሕቲ ዝኸውን ሰላያታቱ ሒዙ ኣብ ታሕቲ ናይ ጸጥታ ናይ ህዝቢ እዩ። እንታይ ዓወት እንታይ ኣብ ስቴጅ ኮይኑ ዓወት እንታይ ከስምዕ እዩ? ከም ዓወት እንታይ ቃል ክትሰምዑ ደሊኹም? ዓወት ናይ ጸጥታ እዩ። ፍለጥዎ፣ እቲ ካይዳ ቃልሲ እምባጋሮ ከይለዓል፣ ባእሲ ከይለዓል ሓይሊ ስለ ዘለዎ ኣብኡ ምንጪ ናይ ዓወት ካራ እኳ ሓደ መዓልቲ እንታይ ዝበሃል ዝኾነ ባዕሉ እውን ክዛረብ ይኸውን ኢልና ኢና ትፅቢት ንገብር እምበር ብሓቂ ሲ ዓወት ካራ ሲገርም እዩ። ካበይ ናበይ ተንቀሳቒሱ ብዝኾነ ርትዕ እኮ ኣለዎ ኣብቲ ናይ ዓወት ካራ ዘረባ። እቲ ዋና ሽግሩ ግን ብሓደ ግዜ ኮንካ እንተ ርትዒ ተረዲእኒ ኢልካ ሽፍት ትገብሮ ወይ ከዓ ምስ ሰብ ተባኢስካ ኮንካ እንትገድፎ ዝግበአካ ነይሩ እዩ። ብዝኾነ ኣፈወርቂ ከዓ እዚ ምሕረር ምሕጎል ባባ ኣፌ ግደፍ ግደፍ ይብለካ ኣለኹ ኣነ፣ ግደፍ ግደፍ። ውሽጢ ኣብ ታሕቲ ናይ ዓወት እንታይ ዘረባ ንህዝቢ ከስምዕ? ኣቱም ሰባት እዚ ንዛረበኩም ዘለና ሓቃዊ ቃልሲ ኢና ንዛረበኩም ዘለና። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ማለት እዩ ነቶም ቪድዮታት ሃናፂ ዝኾነ ርእይቶታትኩም እትህቡ ዘለኹም ቢኒ ኩርዓት ኤርትራ እዩ ንዝበልካኒ ክቡርን ፍትውን ሓው ማለት እዩ። ኣዝየ ኣዝየ እየ ዘመስግነካ። ብጣዕሚ ትኽክል ኣለኻ ክቡርን ፍትውን ሓወይ። ከምኡ እውን ሳብስክራይብ እናግበርኩም ነዚ ቻነል እዚ ተተባብዕዎ ዘለኹምን ናብ ሓዱሽ ሰብ ንክበፅሕ ከዓ ሸር ትገብሩ ብጣዕሚ ሓሰብቲ ሰባት ኣለኹም። ልዋም ቅነ ክኾነልኩም እየ ዝምነ ንኩሉ ኩላ ኩላ ምሉ ማለት እዩ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።